ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ቀኒኹም? ናይ ሎሚ ጋሻና ኣብ መደብ ማእገር ሳልማን ሓምደ፣ ወዲ ሓምደ እዩ። ሳልማን ሓምደ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ኣብዛ መኸተ ካልኣይ ገድሊ ንምክልኻል ሃገር እትብል መጽሓፍ 37 ሓጸርቲ ዛንታታት ኣለዋ። ነቲ ዝነበረ ጅግንነት ዝገልጻ ማለት እዩ። ካብዘን 37 ነየነይቲ መሪጽካ ነየነይቲ ክትገድፍ ብጣዕሚ እዩ ዝሕርብተካ። ግን ብሓፈሻ ኣብ ሓንቲ ዛንታ ኣተኲርና ክነዕልል ኢና። ኣብዛ ምስ በረኸት እያሱ ትተኣሳሰር ዛንታ እውን እስኻ ከም ተራኺ ኢኻ ዘለኻ። እስከ ቅድሚ ናብቲ ዓብዪ ዛንታ ምእታውና፣ ሳልማን ሓምደ ምስ ተዓዘብቲ ክትላለ፣ መን እዩ ሳልማን ሓምደ? ሕራይ፣ ብመጀመርያ የቐንየለይ ሓይለኣብ። ኣብ 97 ንሻውዓይ ዙርያ ሃገራዊ ኣገልግሎት ተሳቲፈ። ኣብ 2010 ምስ በዓልቲ ቤተይ ሰሚራ ዑስማን ሓዳር ጌርና። ሕጂ ኣቦ ሰለስተ ቆልዑ እየ ማለት እዩ። ድሕሪ ኣብ ሻውዓይ ዙርያ ሃገራዊ ኣገልግሎት ዝወረድኩሉ፣ ቀጥታ ናብ ድጓና ሃገራዊ ኣገልግሎት እየ ተመዲበ፣ ኣገልግሎት ማእሰርትን ተሃድሶን ማለት እዩ። ኣብኡ ክሰርሕ ድሕሪ ምጽናሕ፣ እቲ ወራራት ምስ ተላዕለ ከኣ ናብ ሓይልታት ተሳቲፈ። ኣብ ሓይልታት ምስ ከተትና፣ ኩሉ እቲ ታሪኽ መዚ ናይ በረኸት ዝተኣሳሰር ታሪኽ ዘዕልለካ። ካብኡ ኣብ ሓይልታት ጸኒሐ ናይ ትምህርቲ ዕድል፣ ኣብ 2002 ናይ ትምህርቲ ዕድል ምስ ተዋህበ፣ ናብ ቤት ትምህርቲ ዋርሳይ ይከኣሎ ወሪደ። ኣብ ቤት ትምህርቲ ዋርሳይ ይከኣሎ ከኣ እቲ ናይ 12 ክፍሊ ትምህርቲ ዛዚመ ናብ IT ኮሌጅ ማይ ነፍሒ ኣትየ። ካብኡ ናብ ኮሌጅ ጥዕና መንደፈራ ብኣሶሴት ነርስ ግራጅዌት ገይረ ኣብ ኦሮታ ሆስፒታል ስራሕ ጀሚረ ማለት እዩ። ድሕሪ ናይ 4 ዓመት ኣብ ICU ምስራሕ ከኣ ካብ ኦሮታ ሆስፒታል ናብ CHS ኣትየ ብፊዚዮትራፒ ኣጽኒዐ እንደገና ማለት እዩ። ሕጂ ኣብ ኦሮታ ሆስፒታል ኣብ ፊዚዮትራፒ እሰርሕ ኣለኹ። ኣብዛ መኸተ ካልኣይ ገድሊ ንምክልኻል ሃገር ትብል መጽሓፍ፣ ምሳና ተዓኑ እምበር ዕደነስኡ ትብል ብልኡል ግርማይ ዝተጻሕፈት፣ ንስዉእ በረኸት እያሱ ማእከል ዝገበረት ዛንታ ኣላ። ኣብዚ ናይዛ ዛንታ ተራኺ ከኣ ባዕልኻ ሳልማን ሓምደ ኢኻ። ድሕረ ባይታ ናይ በረኸት እስከ ኣዕልለና። በረኸት ኣብ ጎዳይፍ ከባቢ ሓይሊ ኣየር ዝዓበየ እዩ። ብህፃንነቱ በረኸት ምስ ጸላኢ ወይ ድማ ምስ ደርጊ ካብ ብንእሽትኡ ብጽልኢ ዝዓበየ፣ ምሕራን ዘለዎ፣ ጽልኢ ዘለዎ። ምኽንያቱ ኣብ ኣፍ ደገ ገዛውቶም ንጎሆ ንጎሆ እቶም ኣየር ወለድ ኣብ ዝወዓሉ ውዒሎም፣ ዝገፈፉ ገፊፎም፣ ዝደብደቡ ዘብዲቦም፣ ዘዕርፍሉ ዝነበሩ ኤር ፎርስ ቦታ ኣብቲ ጎዳይፍ ከባቢ እዩ ማለት እዩ። ጎዳይፍ ማለት ናይ ቪቪዮ ኣንጎሎ ዘሎ እዩ። ሕጂ ካብ ግዜታት ሓደ መዓልቲ በረኸት ምስ ስድርኡ እንታይ ይገብር? ኣባጊዕ ከዕቢ ከፍሪ ኢሉ ይሓስብ። ኣብ ሓንቲ ባዕሉ ዝሰርሓ ገዛ ንእሽተይ ኣብኣ እንዳሓደረ ሓንቲ በጊዕ ገዚኡ። ካብዛ በጊዕ፣ እዛ በጊዕ እዚኣ ምስ ገዝኣ፣ እቶም ሓይሊ ኣየር እንታይ ይገብሩ? እቶም ኤር ወለድ ዝነበሩ እዋን እታ በጊዕ ጠፊኣቶ ንበረኸት። በረኸት በጊዐይ ኣበይ ኣትያ ኢሉ ክደሊ ነዊሕ ግዜ እዩ ገይሩ። ግን ናብ ሓይሊ ኣየር ዝኣተወት ወይ ድማ ናብ ኤር ፎርስ ኣብ ናይቲ እዋን እቲ ኣየር ወለድ ዝኣተወት በጊዕ ክትወጽእ ማለት ዘበት እዩ ነይሩ። ኣብ ካልእ ቦታ እውን ዘሚቶም እናምጽኡስ ኣብ ከባቢኦም ነጢራ ዝኣተወቶም በጊዕ ክገድፉ ማለት ዘበት። ስለዚ ከም ዝበልዕዋ ስለ ዘረጋገጸ ሓደ መዓልቲ እንታይ ይገብር? ምስ ኣዕሩኽቱ ኮይኑ ተሓቢኦም ናብቲ ናይ ኤር ፎርስ ቦታ ቀስ ኢሎም ይኣትዉ። ምስ ኣተዉ ቀባሕባሕ ኢሎም ተጠመቱ፣ እታ በጊዕ ኣብቲ ውሽጢ የላን። ብድሕሪኡ ሓደ ሓሳብ ይመጾም። ኣምሳያ ሓንቲ በጊዑ ሸውዓተ ጣል ናይ ኣየር ወለድ ሰሪቑ ሒዝወን ንደገ ይወጽእ። ካብኡ ከይዱ ንኸተማ ሒዝወን ገዝኡ እንተኣትዩ ንዕኡን ንስድርኡን ዝመጾም ሓደጋ ፍሉጥ ነገር እዩ። ስለዚ ካብዚ ሓደጋ እዚኣ ኩሎም ክድሕኑ ስለ ዘለዎም ነዘን ኣጣል ሒዝወን ዕዳጋ ከይዱ ኣብ ዕዳጋ ሸይጡ ንገዝኡ ክመጽእ ከሎ ሓድሽ ክዳን ተኸዲኑ ይመጽእ። ኣዲኡ ዋእ በረኸት ካበይ ኣምጺእካዮ እዚ ክዳን? ሓድሽ ክዳን ዝገዝኣልካ ሰብ የለን፣ ካበይ ኣምጺእካዮ ገለ ኢልና ንሓቶ። ሽዑ እንታይ ይብለን? ኣየር ወለድ ደኣ በጊዐይ በሊዐን ደቂሰን ክሓድራ። ካብኡ ንኔው ግን ዝምልሳሉ ነገር ኣይነበረን፣ ኣፈን ጎምጢጸን ጥራይ ስቕ ኢለን። በቲ ኣፍ ደገ ገዝኦም ይሓልፉ ስለ ዝነበሩ 10 ግዜ ካንሸሎ ኣይነበሮን እቲ ገዝኦም። እዘን ኣየር ወለድ ኣፍ ደገ ገዛና ክረግጻ የብለንን ኢሉ ስለ ዝሓሰበ እንታይ ይገብር? እምንን እሾኽን ቆሪጹ ነቲ ከባቢ ናይ ገዛውቶም ብሓጹር ዓጽይዎ። ካብ ብህፃንነቱ ትሒዙ እዩ ስውእ በረኸት ምስ ኣየር ወለድ ወይ ድማ ምስ ደርጊ ምስ ጸላኢ ህልኽ ዝነበሮ ማለት እዩ። እታ ዶብ ናይ ገዝኡስ ዓፂዋ እዩ። መጨረሻ ዶብ ናይ ሃገሩ ብዓፅሙን ብደሙን ክዓፁ ከሎስ መበገሲኡ ግን ብህፃንነቱ ገና ወዲ 10 ዓመት ህፃን ከሎ እዩ ካንሸልኡ ብሓፁር ገይሩ ሓፂርዋ ነይሩ። ነዊሕ ዓመታት እውን ብሓደ ስለ ዝነበርኩም፣ እዚ ዛንታ፣ የዕሊልካ ክኸውን ይኽእል እዩ። ስለ ዘዕለለካ ኢኻ ከዓ፣ ኣብዚ መፅሓፍ ክሰፍር ክኢሉ። ብድሕሪኡ ፈሊጦም ዶ ኾኑ እተን ሓሙሽተ ድየን ዋላ ሸውዓተ ኣባጊዕ፣ ወይ ኣጣል ከም ዝተወስዳ ጸላእ ፈሊጡ ዶ ኸውን? እወ፣ ሕጂ እንታይ እዩ? ኩሉ ግዜ፣ ኣየር ወለድ ዘሚቶም ደምፅኦን ኣጣል ስለ ዝነበራ፣ ኩሉ ግዜ ዘሚትካ ደምፃእካሉ ነገር ኣይትግደስን። ኣብቲ ከባቢ ከዓ ዝኾነ ምንቅስቃስ ነተን ኣጣል ንምድላይ ኢሉ ዝተገበረ ናይ ኣየር ወለድ ካብቶም ስድራ ዝረኸብክዎ ሓበሬታ ኣይተገደሱለን ማለት እዩ። ምኽንያቱ ገዚኦም መን እንተዝኾኑ፣ ናቶም እንተዝኾና፣ ከምቲ ናይ በረኸት ናቱ በጊዕ ባዕሉ ዝገዝኣ በጊዕ ብረሃፅ፣ ናይ ኣቦኡ ዝገዝኣ በጊዕ ስለ ዝኾነ በጊዑ ከናዲ ዝኣተወ፣ እዚኦም ግን ገፊፎምን ዘሪፎምን ደምፅኦን ኣጣል ክሳብ ዝኾነ they don't care መን ሓሪድዎን መን ኣቢልዎን ይግደሱለን ስለ ዘይነበሩስ ብድሕሪኡ ብዙሕ ምክትታል ኣይነበረን ኣብቲ ገዛውቲ ማለት እዩ። ሳልማን እስከ፣ በረኸት ኣብ ሓምሻይ ዙርያ እዩ ናብ ሳዋ ወሪዱ፣ ብድሕሪኡ ከዓ ናብ ፖሊስ። ኣብ ፖሊስ እዩ ተመዲቡ መስለኒ። እወ። ኣብዚታት እውን ኣብዚ መፅሓፍ ዝተሰነደ ኣሎ እሞ እስከ ባዕልኻ ዕለና። በረኸት ናብ ሓምሻይ ዙርያ ሃገራዊ ኣገልግሎት ምስ ወረደ ብድሕሪኡ ብቐጥታ ናብ ፖሊስ ኤርትራ እዩ ተመዲቡ። ኣብ ፖሊስ ኤርትራ እቶም ኣባላት ናቱ ክዕልኻ ከለዉ ውፉይ ምንባሩ፣ እዚ ወራራት ምስ ተጀመረ ከዓ ዘይቀሰነ ምንባሩ፣ ምኽንያቱ ናብ ሓላፊኡ ከይድ ኢሉ እንታይ ይብሎ? ስማዕ፣ መንእሰያት ኣብ ድፋዓት እንዳጠፍኡ ከለዉ ንሕና ኣብ ከተማ ኮፍ ኢልና እንታይ ንገብር ኣለና? ድሓር እንታይ ይብሎ እቲ ናይቲ መደበር ኣዛዚ? ኖ፣ ከምኡ ኣይኮነን በረኸት ወደይ። ንሕና ኩላትና ኣይኮናን ንኹናት ንኣቱ። ኩሉ ሰብ ይዋጋእ ማለት ኣይኮነን። ኣብ ከተማ ኾንካ ናይ ሃገርካ፣ ናይ ከተማኻ ጸጥታ ምውሓስ፣ ብኩሉ መዳያቱ ናይዚ ኩላትና ድምር እዩ ነቲ ናይ ምክልኻል ሃገር ድምፂ እምበር ግድን እቲ ብድፋዕ ዘሎ ሰብ ጥራይ ኣይኮነን ኢሉ ይመልሶ። ኣይተዋሕጠትሉን። ካብቲ ርህሩህ ምዃኑ በረኸት ዘርእየካ ነገር፣ ደንጋጽ ምዃኑ ዘርእየካ፣ ሓደ ግዜ ኣብ ተረኛ ከሎ ናብቲ መደበር እንታይ ይመጽእ? ሓደ ቆልዓ ተደርብዩ ኣሎ ዝብል ሓበሬታ ይመጽእ። እዚ ሓበሬታ እዚ ምስ መጸ በረኸት ናብታ ስራሕ ስለ ዝተኣዘዘ ቀልጢፉ ይኸይድ፣ ነቲ ቆልዓ ሓቒፉ ንገዛ ናብቲ እንዳ ፖሊስ ሒዝዎ መጽእ። ብድሕሪኡ እታ ዝተጠርጠረት ሰብ ስለ ዝተረኽበት ንዓኣ ኣምጺኦማ ኣብቲ ቤት ማእሰርቲ ከላ እቲ ናይ ጥምቀት ግዜ ይኣክል። እቲ ናይ ጥምቀት ግዜ ስለ ዝኣኸለ ኣቦ የብሉን፣ እዚ ቆልዓ ተደርቢኡ ጸኒሑ፣ ምናልባት ኣዲኡ ናብ ቤት ማእሰርቲ ኣላ። ነዚ ኩሉ ክጾሮ ክሓልፎ ስለ ዘለዎ ልክዕ ከም ኣቦ ኮይኑ ነቲ ቆልዓ ናይ ጥምቀት ክዳኑ ገዚኡ ኩሉ ነገሩ ገይሩ ነቲ ቆልዓ ኣጠሚቑ ኣምጺኡ። ሰብኣውነት እውን ነይርዎ እዩ በረኸት። እቲ ኣብ ልዕሊ እቲ ሃገራውነቱ ሲ ሰብ እዩ ነይሩ። ሰብ እዩ ከዓ ንኩሉ ኣመዛዚኑ ዝኸይድ። እዚ ኩሉ፣ ዋላ ደኣ ኣብ ልዕሊ ጸላኢ ሕራነ ይሃልዎ፣ ጽልኢ ይሃልዎ፣ ሃገር ተወሪራ እና ክስታይ እናኾነ ከሎ ግን ሰብ እዩ። ኣብ ዓለም ከዓ ሰብ ምዃን እዩ እቲ ኣገዳሲ። ልዕሊ ዝኾነ ነገር ሰብ እንተኾንካ ኢኻ ንኩሉ ነገር፣ ዋላ እቲ ሃገራውነት እኮ ሰብ ምስ ኮንካ እዩ ዝያዳ ሃገራውነት እንዳማዕበለ ዝኸይድ። ሰብ እዚ ከዓ ከምዚ ገይሩ በረኸት ነቲ ቆልዓ ኣጠሚቑ፣ እቲ ቆልዓ እውን ክሳብ ዝቐረበ እዋን፣ ድሃዩ ይገብር ምንባሩ ኣባልገ ኮይኑ እዩ ከይዱ ኣጠሚቑ ኩሉ ነገር ወዲኡ ኢሉ። እዚ ከዓ ናይ ሰብ ስራሕ እዩ። ሰብ እንድሕር ኮንካ እዩ። ስለዚ ጀጋኑናስ መጀመርያ ሰብኣውነት እዮም ዝለብሱ ነይሮም ማለት እዩ። ናይ ብሓቂ ሳልማን፣ ብጣዕሚ ዘገርም ነገር እዩ። ኣብዚ ዛንታ፣ ብዙሕ ነገራት እውን ክህሉ ይኽእል እዩ። ብዙሕ ናይ ጅግንነት ታሪክ ኣሎ። ምናልባት፣ ኤርትራ፣ ሃገር ጅግንነት እያ፣ ሃገር ዛንታ እያ። ኣዝዩ ዝተፈላለየ፣ ናይ ጅግንነት ዛንታ ኢና ነንብብ። ንዓይ ግን ካብዛ መፅሓፍ እታ ዝመሰጠትኒ እውን እዛ ሕጂ ከተዕለኒ ዝፀናሕካ እቲ ሰብኣውነት ናይ ስውእ በረኸት እያሱ እዚኣ ሓንቲ ካብተን ኣዝየን ዝመሰጣኒ እያ። ሳልማን ክምለሰካ እየ። ዝኸበርኩም ተዓዘብቲ ዛንታ ስውእ በረኸት እያሱ ገና ክቕጽል እዩ። ናብዛ ስዕብ መደብ ከሰጋግረኩም። ሳልማን ተመሊሰካ ኣለኹ። ምስ በረኸት መኣስ ኢኹም ትፋለጡ? ካብታ መጀመርያ ኣለኒ። ምስ በረኸት ኣብ ካልኣይ ወራር ካብ ሚኒስትሪታት፣ ካብ ሚኒስትሪ፣ ካብ ፖሊስ፣ ካብ ዝተፈላለየ ኣሃዱታት ዝኸተቱ መንእሰያት ነይሮም። ኣነ ከዓ ምናልባት መጀመርያ ምስ ተመደብኩ ሻውዓይ ዙርያ ሃገራዊ ኣገልግሎት ናብ ኣገልግሎት ማእሰርትን ተሃድሶን ጸጸራት እየ ተመዲበ ዝሰርሕ ነይረ ማለት እዩ። ካብዚ ከዓ ኩላትና ከቲትና ኣብ ክሳድ ዒቃ ኢና ንእከብ። ኣብ ክሳድ ዒቃ ኣብቲ ድፋዕ ምስ ተራኸብና፣ ብድሕሪኡ እታ ቀንዲ መራኸቢትና ንሕና ኣሃዱና ንኩና ምስ ከደ፣ ካብ ኩና ፈውሊና ምስ ኣተና፣ በረኸት ኣብ ሳልሰይቲ ሓይሊ ናይታ ኣነ ዝነበርኳ ቦጦሎኒ እዩ ነይሩ። ኣነ ክሳድ ዒቃ ዳይረክት ምስ ኣተኹ፣ ምልክት ቦጦሎኒ እየ ዝኸውን። ምልክት ተማሂረ መጸ፣ ምልክት ቦጦሎኒ ይሰርሕ ነይረ። በረኸት ግን ኣብ ፈውሊና ምልክት ክመሃሩ ዝነበሮም ሰባት ስለ ዝነበሩ፣ ካብቶም ብሉጻት ሰባት እዮም ኢሎም ስለ ዝመረጽዎ፣ ሽዕኡ ንኩና ከይዱ ተማሂሩ መጺኡ። ትምህርቱ ከኣ ብዝለዓለ ወዲኡ። ካብዚ እዩ እቲ ሌላና ዝጅምር ምስ በረኸት፣ ናይ ቀረባ ሌላ ማለት እዩ። ኣብ ሳልሳይ ሓይሊ ከሎ ከም ደቂ ኣሃዱ ንፋለጥ ንረአ ነይርና ንኸውን። እታ ቀዳመይቲ ሌላና ትጅምር ምስ በረኸት ግን ምልክት ተማሂሩ ከም ምልክት ቦጦሎኒ ምሳና ምስ መጸ እዩ። ሕራይ ሳልማን፣ ኣብዛ መጽሓፍ ከም ዝተወከስናዮ እውን፣ ክፍለ ሰራዊትኩም 44 ካብ ቦታ ናብ ቦታ ብዝሒ ትንቀሳቐስ ነይራ። እስከ ኣብኡ ኣዕልለና፣ ምስቲ ኩነታት እንዳተኣሳሰርካ ከመይ እዩ ነይሩ? ዳርጋ እዚኣስ እንታይ እዩ? ንምዝንጋዕ ዘይተዓደለ ኣሃዱ ኢና ንብሎ ነይርና። ክፍለ ሰራዊት 44 ገለገለ ተጋደልቲ ክዕልሉኻ ከለዉ፣ ኦይ፣ እዚስ ወላ ኣብ ሜዳ ጽሉል ኣሃዱ እዩ ነይሩ ኢሎም ዝዛረቡኻ እዮም። ኮፍ ደይብል ኣሃዱ እዩ ነይሩ ማለት እዩ። ስለዚ ንዓና ከኣ እታ 44 ምስ ተዋህበትና ኮፍ ኣየበለትናን። እወ። ሕጂ ብዘን ሰለስተ ቦታ ምስ ከድና ካብ ጾሮና ዳይረክት ሽዑ ንዓሰብ ኢና ከድና። ኣብታ 3 ወርሕና ምስ ኣኸለት ከኣ ኣብ ዓሰብ ኣብ 37 ከለና እቲ ናይ ሳልሳይ ወራር ዕለት 12 ጉንበት እቲ ኲናት ይጅምር ማለት እዩ። ኲናት ዝጀመረትላ ኣጋጣሚት፣ ኣበይ ቦታ ኢኹም ነይርኩም? እታ ኣጋጣሚት ከ ከመይ ነይራ? ሕጽር ኣቢላ። ዕለት 12 እታ ኲናት ምስ ጀመረት ኣሃዱና ከም ዝብለካ ኣብ ሪዘርቭ ኣሃዱ ኣብ ከባቢ 37 ኢና ነይርና። ባይዘወይ ንዓሰብ ምስ ከድና እቲ ኣሃዱና ከም ዝበልኩኻ ካብ ዝተፈላለየ ኣሃዱታት እዩ፣ ካብ ዝተፈላለየ ሚኒስትሪታት ዝኸተቱ እዮም ነይሮም። ተወሓዱ ምሳና ሽዕኡ 12 ፕላስ 4 ከባቢ 94 ሰባት ነይሮም። ክሕጭጩ ከለዉ እቶም ኣብቲ ኣሃዱ ኣብቲ ከባቢ ዝጸንሑና ክፍለ ሰራዊታት ኢንዲያን ኣርሚ እንዳበሉ ይሕጭጩልና ነይሮም። ናይ ምሁራት፣ ናይ ሊቃውንቲ፣ ገለገለ ኣሃዱ ኮይነን ኢንዲያን ኣርሚ ኢሎምሲ ከም ምሕጫጭ ክስታይ ይገብሩዋ ነይሮም። ሕጂ ኣብ 37 ኮፍ ኢልና ከለና፣ ከምዚ ዝብለካ ደሓን ኣብ ዝተዛነየ እዋን ስለ ዝነበርና፣ ከም ሪዘርቫ ስለ ዝነበርና ከኣ እታ ዘይተዓደልናያ ምዝንጋዕ ኢና ነዳሉ ነይርና። ብድሕሪኡ ካብኡ ኣይጸናሕናን፣ ዓሰብ ተመሊስና። ካብ ዓሰብ ከኣ ናብ ብመርከብ ሰላም ጌርና ባጽዕ ኣብ ድሕሪ 24 ሰዓታት ባጽዕ ኣቲና። ጉዕዞና ንማይ ድማ እዩ ነይሩ። ካብ ማይ ድማ ተበጊስና ንዓደባይ ከባቢ ኢና ከድና። ኣብ ዓደባይ ምስ በጻሕና ለይቲ ኢና ኣቲና። ንጽባሒቱ ንግሆ ሰዓት 10 ከባቢ ይኸውን፣ ጸላኢ እንደገና ኲናት ተጀሚሩ ማለት እዩ። ኣብ እንዳ እዚ እንዳኸድና ከለና ወዲ መለስ እንታይ ይገብር? በሉ፣ ሰልማን እርምያስ ኣማን ምሳይ ንዑናይ። በረኸት ከኣ ኣብ ምስንዳ ኤምዳድ ጽናሕ። ምኽንያቱ ኩላትና ብሓንሳብ ሓደ ምልክት፣ ንሕና ጥራይ ዘለና ምልክት ብሓንሳብ ናብ ኲናት ክንኣቱ ኣይንኽእልን። ኣብ እንዳ ኤምዳድ ትራኸበና፣ መራኸቢ እውን ስለ ዝደሊ። ደሓር ደስ ኣይብሎን ወዲ እያሱ ኣብኣ ክተርፍ ብድሕሪት ምትራፍ ኮይና ተሰሚዓቶ። ግን ኤምዳድ ከም ኣሃዱ ክትሪኦ ከለኻ ብረት፣ ጥይት ወዲእና፣ ቡምባ ወዲእና ኢልካ ትሕብሮስ ንዑ እዩ ኣካል ናይቲ ኲናት እዩ። ግን ኩሉ ግዜ ወዲ እያሱ ብኣካል ክህሉ እምበር ብድሕሪት ኮይኑ ክስታይ ክገብር ይደሊ ኣይነበረን። ደሓር ዳይረክት ናብቲ ኲናት ኢና ኣቲና። እቲ ቦታ ከምዚ ንኹላትካ ዝኸውን ቦታ ስለ ዘይነበረ፣ እታ ዱሽካ ናትና ብየማንና ልዕል ኢላ፣ ንሕና ኸኣ ኣብ ትሕቲኣ ኮይኑ፣ ወዲ መለስ ነቲ ኲናት እንዳኣዘዞ ከሎ፣ እታ ዱሽካ ተሸግሮም ስለ ዝነበረት፣ ቀጥታ ከቢድ ብረት ደብዳብ እዮም ጅምሩ። ብከቢድ ብረት ደብዳብ ነታ ዶሽካን ነቲ ከባቢ እንዳ እዝን ዕረፍቲ ይኸልኡና። ሕጂ ኮፍ ኢልና እናፈታሕና ከለና፣ ነታ ኣጽሊልናላ ዝነበርና ገረብ ኣብ ልዕሌና ዝነበረት ዳይረክት መጽያ ሞርታር ትሃርማ። ሞርታር ሃሪማታ፣ ኣማን ስኩጆ ኣብ ርእሱ ሃሪምዎ፣ ኤርምያስ በዚ ጥቓይ ከኣ ኮፍ ኢሉ፣ "እታ ኤርምያስ እንታይ ንገብር ኣለና?" "እህ፣ እህ" ጥራይ ኢኻ ትብል ሽዑ። ወላ ሓደ፣ ኩላትና ኢና ዶሮና ኮይንና፣ ወላ ሓደ ሰብ ዝረአ የለን፣ ወዲ መለስ ክንሪኦ ኣይከኣልናን፣ ንሕና እውን ተሓዋዊስና። ወላ ሓንቲ ነገር። ድሓር ተረኣኽዎ፣ ኣማን ካብ ርእሱ ደም ፈስስ ስለ ዝነበረ፣ ንኣማን ጸድፊ ስለ ዝኾነ፣ ከምዚኣ ገይረ ንኣማን ብኢዱ ሒዘ፣ ንኤርምያስ፣ "በል ኪድ ካብዚ እንዳ ዱሽካ ሓገዝ ጸውዓለይ" ይብል። ናብቶም እንዳ ዱሽካ ኤርምያስ ምስ ከደ ይድንጉየኒ። ደሓር ንኣማን ኣብ ዝሓሸ ቦታ ኣቐምጥ ኣቢለ፣ ናብ እንዳ ዱሽካ ገጸይ ቀጺለ ተኸድኩ፣ ኤርምያስ ከኣ ተሃሪሙ ወዲቑ። ዝደንጉየኒ ምኽንያት እሱ እውን ስለ ዝተሃረመ እዩ ደይመጸኒ። ድሕሪኡ ቀጥታ ስርሐይ ክጅምር ስለ ዘለኒ ናብታ ሬድዮ እየ ዝኸይድ። ሬድዮ ኣልዒለ፣ "ሃሎ፣ እንታይ ኣሎ?" ጥራይ ዝብል። እንታይ ይበሃል ከም ዝነበረ ግን ይሰምዕ ኣይነበርኩን። ሽዑ ወዲ መለስ፣ "ንዓ በለ ዝወደይ፣ ንስኻ እውን ጥዑይ ኣለኻን፣ ንዓ ኮፍ በል" ኢሉኒ። "ኖ፣ ጥዑይ ኣለኹ፣ ጥዑይ ኣለኹ።" ሕጂ ናይ ኣእዳው ምንቅስቓስ ጥራይ ዝርኢ ዘለኹ። "ንዓ ጥራይ ኮፍ በል ደሓን" ኢሉ፣ ካብተን ኣብ ሓይልታትና ዝነበሩ ሃይለ ሚካኤልን ሚካኤለን ዝበሃሉ ክልተ ምልክት ናብቲ እንዳ እዚ ይመጹ ማለት እዩ። እቲ ኲናት ግድን ክቕጽል ስለ ዘለዎ። እቲ ርክብ ከኣ እንተ ደኣ ኣቋሪጽካ፣ ካብ እንዳ እዝን ካብ ሓይልታትን ርክብ ተተቋሪጹ፣ ኦልሬዲ የለን እቲ ኲናት ማለት እዩ። ስለዚ ብኣ ኮፍ ኢልና፣ ሃይለ ሚካኤልን ሚካኤለን ነተን መልእኽቲ ይቕበልወን። ኣነ ከኣ ኮፍ ኢለ ነተን መልእኽቲ እናፈታሕና፣ እናፈታሕና፣ ክሳብ ወዲ እያሱ ካብ ኤምዳድ ዝመጸና፣ ነታ ኲናት ብኸምዚ እናፈታሕና ክንከይድ ጸኒሕና። ወዲ እያሱ ብድሕሪት፣ ንዓ ትድለ ኣለኻ ምስ ተባህለ፣ ኣዝ ኢፍ ንሕና ክንበጽሕ ክንድኡ ሰዓት ወሲድልና ድዩ ናብቲ እንዳ እዚ ብጣዕሚ ከም ቋሕ ሰሚ መጺና። ምክንያቱ ድጽበዮ ነገር እዩ ጸኒሑ። ኣብኣ መጺኡ ነቲ ኲናት ይመርሕዎ። ዘን ድሓር ላዕለዋይ ኢድ እናሃለወና ከሎ፣ ንቕድሚት ደፊእና ከለና፣ ካብቲ ሒዘንኦ ዝነበራ ታባታት፣ ደፊእና ንድሕሪት ቀሪብና ከለና፣ ኣዝልቑ ድብል ትእዛዝ መጽእ። እቶም ሽዑ ወዲ እያሱ ምስ ወዲ መለስ እዮም ቆይቂ ዘልዕሉ። ኣበይ ኢና ነዝልቕ ንዓ ደኣ ዝወደይ። ንዓና ዘይረኣየና ንላዕለዎት ሓለፍትና ዝረኣዮም ነገር ስለ ዘሎ፣ ሕጂ ክንከይድ ጥራይ ደለና ይብል። ኣብዚኣ ወዲ መለስ እንታይ ይገብር? ንዓ ዝወደይ፣ ንስኻ ኪድ ውረድ። ኣነ ኸኣ ናይዘን ሓይልታት ምዝላቕ ምስ ኣረጋገጽኩ ከርክበካ ይብሎ። ወዲ እያሱ፣ ኖ፣ ብሓደ ኢና ደይብና፣ ብሓደ ኢና ንወርድ። ኣታ ቆልዓ፣ ኣነ ብዙሕ ንሒደተን ርእየ እየ። ናይ ሜዳ ዝረኣኽዎ ነገር ኣሎ። ሕጂ እውን እቲ ገድሊ እዚ ዝመስል ንዓይ። ንስኻ ግን ህጻን ኢኻ፣ ሃገር ትጽበየካ፣ ገና ብሕጂ ክትሰርሖ ዘለካ ነገር ኣሎ። ውረድ ይብሎ። ወዲ እያሱ ይኣብዮ፣ ብሓደ ኢና ደይብና እዛ ታባ፣ ብሓንሳብ ኢና ኸኣ ንወርድ። ከምታ ዝሓሰብዋ ኸኣ ኣጋጣሚ ኮይኑ ኣሎ። ብሓንሳብ ካብታ ድፋዕ ንዝባን ደብሪ ገጾም የዝልቑ ማለት እዩ። ኣነ፣ ኣማን፣ ኤርምያስ ሽዑ ኣብዚ እዋን እዚ ድሕሪት ናብ ሕክምና ኢና ከይድና ነይርና ማለት እዩ። ኣብዚ መጽሓፍ ብዙሓት ዛንታታት እየን ዘለዋ፣ ስለ ዝተጻሕፈ ኢና ኸኣ ከነዕለሉ በቒዕና ማለት እዩ። ስለዚ በዚ ኣጋጣሚ፣ ኣብዚ ይኹን ኣብ ካልእ ምስ ታሪኽ ዝተኣሳሰር ዝጸሓፉ ደረስቲ፣ ንብሕጂ እውን ካልእ ዝተፈላለየ ዛንታ ጅግነት ዝሓዘ ታሪኽ ክጽሕፉልና፣ ክስንዱልና በዚ ኣጋጣሚ ነዘኻኽር። እስከ ሳልማን፣ ኣብዛ መጽሓፍ ሓንቲ ኣበሃህላ ዝመሰጠትኒ ኣላ፣ ናይ መራሕ ብርጌድ ናቓለ ወዲ ሃንስ፣ መራሕ ብርጌድ። ወዲ ሃንስ ዝበላ እያ። ጸላኢ ሎሚ ነዚ ኣኻውሕ እሰብሮ ኣሎ፣ ጽባሕ ሑጻ ክንጥቀመሉ ኢና። ጸላኢ ነዚ መሬትና እፈሓሕሮ ኣሎ፣ ጽባሕ እውን ገረብ ክንተኽለሉ ኢና ዝበላ ኣበሃህላ ብጣዕሚ እያ መሲጣትኒ። እስከ ንእግረ መንገድኻ፣ ናይቶም ሓለፍትኹም ጅግንነት ወይ ምስ ሓለፍትኹም ዝነበረኩም ውህደት ኣዕለና። ወዲ ሃንስ መራሕ ብርጌድ ስለ ዝነበረ፣ ከም መራሕ ብርጌድ ቁሩብ ካባና ፍንትት ኢሉ ይነብር ምንባሩ፣ ናይ ወዲ መለስ እየ ክዛረብ ዝኽእል። ወዲ መለስ ኣዛዚ ቦጦሎኒ ጥራይ ኣይኮነን ነይሩ። ኣቦ እዩ እውን ነይሩ። ሓንቲ ካብታ ናቱ ትገርመካ ነገርሲ፣ ኣደይ ሓሚማ ኢልካ ከተፍቅዶ ኣይፈቱን ነይሩ። ዕረፍቲ ደሊኻ ዕረፍቲ ሕተተኒ። ኣደይ ሓሚማ፣ ኣቦይ ሓሚማ ኣይትበል። ብቐረባ ካልእ ኣዛዚ ቦጦሎኒ ኣይቀየርኩን ኣነ ኣጋጣሚ ኮይኑ፣ ካብታ ከቲተላ ክሳብ ተወጊኤ ኣብታ ኣሃዱ ዝወጽእ ምስ ወዲ መለስ እየ ነይረ። ስለዚ ወዲ መለስ ኩሉ ከውርሰካ ዝቃለስ ሰብ እዩ ነይሩ። እስከ፣ እዚ ከምዚ ዓይነት መረዳእታ ምህላው ወይ ድማ እዚ ከምዚ ዓይነት ኣተሓሕዛ ምህላው ንዓኹም ማዕረ ክንደይ ኣስሪሑኩም ክኸውን ይኽእል ኣብቲ ግዜ? ብጣዕሚ እዩ ደስርሓካ። ምኽንያቱ ኣቦኻ እንድሕር ኣዚዝካ ንድሕሪት ትብለሉ ነገር የብልካ። እቶም ምሳና ዝነበሩ ተጋደልቲ ካብ ኣዛዚ ቦጦሎኒ ሒዝካ፣ መራሕቲ ሓይሊ ዝነበሩ ኢልካ፣ ከምኡ እውን ክሳብ በዓል ወዲ ሃንስ፣ ክመርሑኻን ከቃልሱኻን ከጋድሉኻን ንድሕሪት ዘየብሉ ሰባት። ሳልማን፣ እቲ ናይ ደቡብ ኲናት ቁሩብ ምስ ዓረፈ፣ ምናልባት እቲ ናይ ከባቢ ዓዲ በጊዕ ክኸውን ይኽእል እዩ፣ ባዕልኻ እቲ ምልኣለይ። ብድሕሪኡ ናበይ ኢኹም ተብሉ እስከ? እዚ ናይ ዓዲ በጊዕ ምስ ተወድአ፣ ንሕና ካብ እቲ ቦታ ተበጊስና ናበይ ኢና ንኸይድ? ንተሰነይ ኢና ከይድና። ሕጂ እቶም ኣቐዲሞም ኤርምያስ፣ ኣማን ናትና ምልክት ዝነበሩ ዝበልኩኻ ተሃሪሞም ስለ ዝኾኑ፣ ኣነን ወዲ እያሱን ኢና ከም ምልክት ኣብታ ቦታ ነርና። ወዲ እያሱን ደቀቕቲ ነገራት ናይ ምስትብሃል ተኽእሎ ነይሩ። ጥራይ ሰብኣውነት ዘይኮነስ የስተብህል ከኣ ነይሩ እዩ፣ የስተውዕል ነይሩ። ስማዕ እንዶ ወዲ ሓምደ ይብለኒ። እታ በረኸት ገለ። እዚ ጎቦታት ዶ ይረኣየካ ኣሎ? እንታይ ኢኻ ክትብል ደሊኻ ሕጂ ከኣ ንስኻ? እንታይ ይረኣየካ ኣሎ? ጎቦ ደኣ ጎቦ። ርእዮ እሞ ገለ ብለኒ። ሕጂ እስኪ ብልቦና ክጥምቶ ኢለ ነቲ ጎቦታት ክጥምቶ ጀሚረ። ነቲ ጎቦታት እንዳረኣኽዎ ከለኹ እንታይ ይረኣየካ? እቲ ደበና ዝነበረ ናይቲ ጎቦስ ነቲ ጎቦ ኣሕሪንዎ ነይሩ። ጸሊሙ ነይሩ ብሓቂ። ወዲ እያሱ ኣልግብ ኣቢሉ እንታይ እዩ ድብለኒ? ርእዮ በል። ካብ ጸላኢ ድሕኑኒ ኢሉ ገጹ ጸዊጉ ጸለሎ መሲሉ ጥምተና ኣሎ። ጸላኢ ሽዑ ኣብ ተሰነይ ኣትዩ ነይሩ። ሳልሳይ ወራሪ ዝኸውን ዘሎ። እዚኣ ሳልሳይ ወራሪ እያ። እቲ ናይ ዓዲ በጊዖ ቁሩብ ዘፍ ምስ በለስ ንተሰነይ ከድና ንሕና። ኣብዚ ምስ ከድና ኣብ መገዲ እንዳኸድና ከለና ወዲ እያሱ ከብዲ ይቕረጽ። ኣታ ወዲ ሓምዳይ ከብደይ እምበር ተቐሪጸ ገለ ብለኒ። እምቧእ ጽናሕ በል ንወዲ መለስ ክነግሮ እየ ገለ ብሎ። ይሓርቕ ሽዑ። እዚኣ እኮ ሓንቲ ሓደ ጥይት ክልተ ጥይት ኳሕኳሕ ምስ በለ እኮ ክትጠፍእ እያ እዛ ቅርጸት እዚኣ። ናበይ ኢኻ ክንሕብሮ ትብለን ዘለኻ? እታ ወዲ ሓሚምካ ከለኻ ኣይትኣቱን ኢኻ። ትምለስ፣ ዝሓመመ ሰብ ይምለስ እንዲ ዘሎ። ስቕ በል ጥራይ፣ ስቕ በል፣ ስቕ በል። ግደፎ፣ ኣይትዛረበሉ ከማን ገለ ብለኒ። ሕራይ በል ንዓና ኢልና ንኸይድ። ኣብዚኣ እያ ሽዑ እታ ምሳና ትዓኑ እምበር ኣደ ነስኣ ትብል ከም ኣርእስቲ ተወሲዳ ዘላ ተጠቒሙላ ዘሎ። ወዲ እያሱ ኣነ እታ ኮድ ናይ መፍትሒ ናይቲ ኦፕሬተር ንጥቀመላ ሻንጣ ሒዘያ ነይረ። ወዲ እያሱ ከኣ እታ ሬድዮ ሒዝዋ ነይሩ። ሕጂ ኣብዚ እንታይ ይኸውን? ኣብ ቅድሜና ልክዕ ንሓደ ሰብ ኣርቢጂ ይትኩሰሉን እዮም። ኣርቢጂ ሙሉእ ተኩሰን እየን። ሬድዮ ስለ ዝረኣዮ ኣርቢጂ ተኩሰናሉ። እቲ ኣርቢጂ ኣብ ቅድሚኡ ወዲቓ ንወዲ እያሱ ትሃርሞ ማለት እዩ። እሱ ምስ ሃረመቶ ኣነ ኸኣ በዚ ጸጋም ጸኒሐ ናብኡ ገጸይ ክመጽእ ከለኹ ኣነ ኸኣ ይህረም። ሕጂ ኣነን ወዲ እያሱን ማዕዶ ማዕዶ ኢና ንረአ። ሰልማን፣ ሰልማን ይብለኒ። ኤታ ወዲ እያሱ። እዛ ኮድን እዛ ሬድዮን ኣብ ኢድ ጸላኢ ክወድቃ የብላን። እዚኤን እንድሕር ኣብ ኢድ ጸላኢ ወዲቐን ተሰነይ ሓራ ኣይትኸውንን እያ። ስለዚ ገለ ግበር ገለ። ደሓን ሕራይ፣ እዛ ዓቕምና ክንፍትን ኢና ገለ ይብል። ቡምባ ኣለካ ዶ ገለ ብለኒ። እወ ኣለኒ ገለ። ሕራይ በል ኣውፅኣ እታ ቡምባ። የውፅኣ። ኣብዛ ህሞት እዚኣ ክልተ ኣማራፂ። ወይ ኩላትና ክንጠፍእ ኣለና፣ ወይ ኩላትና ክንወፅእ ኣለና። ምኽንያቱ ሬድዮ ኮድ ሒዝካ ከም ምልክት ክትመሃር ከለኻ ትወሃቦ ሓላፍነት ተደኣ ሃልዩ፣ ሬድዮ እኳ ንዘረባ ክሰምዓ ጥራይ እየን ክስታይ ዝገብራ። ኮድ ተተሰኪምካ ግን እቲ ኮድ፣ እታ ፊደል፣ እታ ቁፅሪ እንታይ እያ ትውክል፣ ኩሉ ነገር ስለ ዝገልፅ፣ ሕጂ ከምዚ ከለና ነታ ቡምባ ይፈትሓ ኣነ። በቲ ፊት ነይሩ መድፍዓጂ ኣርቢጂ ናይ ካልኣይ ሓይሊ፣ "ጽናሕ፣ ጽናሕ፣ ጽናሕ" ገለ ብለኒ። በል ቀልጥፍ፣ ክልቴና ተሃሪምና ኢና። እዚ ንብረት ክተሓዝ እዩ። ኮድ ኣሎ ምሳይ፣ ሬድዮ ከዓ ምስ ወዲ እያሱ ኣሎ። "ደሓን፣ ደሓን ጽንሑ ሓንሳብ" ገለ። ድራር እንታይ ይገብር? ብግስ ኢሉ ናባና ክመጽእ፣ እዚ ኣሲሩ ከውድቐና ዝጸንሐ ቅጭ ሕርሙ ንድራር እውን የርክቦ። ድራር ተሃሪሙ ይወድቕ። ስለዚ ኣማራጺ የለን። ሓንቲ ኣማራጺ እታ ቡምባ ክትፍንጀር ኣለዋ። እታ ቡምባ እንድሕር ተፈንጂራ፣ ንሕናን ኮድናን ኩላትና ብሓደ ክንጠፍእ ኢና። ሕጂ እታ ዝነበርኳ ቦታ ወዲቐላ ደቂሰ ዝነበርኩ ሓንቲ ገረብ ጥራይ እያ ነይራ። ኣብቲኣ ተጸጊዐ ነበርኩ ከምዚ ኢለ። ቁሩብ ርእሰይ ክውል ኣቢለ ካብኣ ጥራይ እንታይ ይገብር። ደሓር ኢደይ ሓፍ ከብላ ምስ በልኩ፣ እንደገና ተኩሱ ኢደይ ይሃርመኒ። ጥራይ ጨሊፋ ንኢደይ ሓሊፋ ትኸይድ። ኣማራጺ የብለይን፣ እንታ ትውሰድ ስጉምቲ ጥራይ ክወስዳ ደለኒ። ከባቢና ኸኣ ቁምቁም ድብል ድምጺ ኸኣ ንሰምዕ። ኣሃዱና ኩሉ ንድሕሪት ተመሊሱ እዩ። ኣታ ወዲ ሰልማ፣ ገለ እንዶ ግበር ገለ ብለን። ወዲ እያሱ። እወ፣ ወዲ እያሱ ሓንሳብ እንዶ ጽናሕ ገለ ብሎ። እሞ እዚ ኮድ ክሕዞ እየን። ኣማራጺ የለን፣ ደሓን ሓዲኡ ክንገብራ ኢና። ግን ዕድለይ ክፍትን እየ። ሕጂ እንታይ ይገብር? ቁሩብ ርእሱ ሓፍ ኣቢሉ ይሪኦ። በሎ፣ በሎ፣ በሎ ጥራይ ይብለኒ። ስሕብ ኣቢለ ነታ ቡምባ ይድርብያ ሽዑ። እታ ንዓና ሓሲብናያ ዝነበርና ቡምባ ናብታ ድሕሪት ንድርብያ። እቲ ከባቢና ካብ ተኹሲ ጸጥ ይብል። ዘን ቁሩብ ዕረፍቲ ስለ ዝረኸብኩ ኣነ እንታይ ይገብር? ወዲ ያሱ ዋላ ሓንቲ ሓገዝ ኣይረኸበን ኣብታ ሰዓት እቲኣ። ኣነ ሓይሽ ቁሩብ እታ ብራቒተይ ምስ ተሰብረት ተኣሲራ ኣላ። ክሕግዞ ጥራይ እዩ ደለኒ። ኣብ ርእሰይ ግን ብራቒቶ ተሰይራ ኢላ ዝሓስብ ርእሲ ኣይነበረንን ሽዑ። ጥራይ ስጋ ብስጋ ተሃሪመ ደለኹ እዩ ድመስለኒ ዘሎ። ብድድ ኢለ ናብ ወዲ ያሱ ክኸይድ ምስ በልኩ ይወድቕ ካልኣይ ግዜ። እታ እግሪ እዘን ኣጽፋረይ ብቕድሚት ይርእየን ከምዚ ኢለን ተገምጢለንሲ ናብ እግረይ ይመጽየን። ሞት ሰይረ እየ ዘለኹ ማለት እዩ ኢለ ይሓስብ ሓንሳብ ስቕ እብል። ኮይስ ክመጸካ እየ ጥራይ ሓይልኻ ኣክብ እንዳበልክዎ ከለኹ ፎኪስ ድምጺ ጥራይ እዩ። ብኢዱ ጥራይ ገይሩ እዩ ዝሕብረኒ። ኪድ፣ ኪድ ጥራይ ድብል። ኣብዛ ሰዓት እዚኣ ከምዚ እንታይ ክገብር ዘለኒ? ቁሩብ የማነ ጸጋም፣ እታ ሬድዮ ምስኡ እያ ዘላ፣ ግን ተን ኮድ ምሳይ ኣለዋ። ኣትሊስት እታ ኮድ ትድሕነሉ መገዲ ክፍጠር ኣለዎ። ክብገስ ኣለኒ ኣነ። ሓፍ ኢለ ክኸይድ ምስ በልኩ እንደገና ይወድቕ። ኣማራጺ የለን። ተንፋሒኸ፣ ተንፋሒኸ፣ ተንፋሒኸ ናብ ጥቓይ ዝነበረት በናና ይኣቱ። ናብታ በናና ምስ ኣተኹ ነታ በናና ኸኣ የቃጽላ እንደገና። ሕጂ ብዛዕባ ኮደይ ሓደ ዕረፍቲ ረኺበ ኣለኹ። ካልእ ትረፍ ናብቲ ሓዊ ክድርብያ እየ። ነዲዳትለይ ስለ ዘላ። ግን ድየቕስነኒ ነገር ምእንቲ እዘን ኮዳት እዚአን ዝጠፍኡ ክልተ ሰብ ኣለዉ። ድራር በቲ ወዲቑ ኣሎ፣ ወዲ ያሱ በቲ ወዲቑ ኣሎ። ኣብዚ ኣብ መንጎ ሓሳብ እናሃለኹ ከለኹ መን እዩ ዝመጽእ? ሰለሙን ናይ ስለያ ክፍለ ሰራዊት ሽዑ ካባና ዝመጹ ሰለሙን ዝብሎ ዳጉየ መጺኡ ይሓዝለኒ ንዓይ። ወዲ ያሱ ለፍቲ፣ ወዲ ያሱ ለፍቲ ይብሎ። ደሓን ደሓን ካልኦት ከምጽኡ እዮም ንወዲ ያሱ። ሕጂ ጥራይ ንዓናይ ንስኻ ኢሉ ቁሩብ ንቕድሚት ትኩስ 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 ኣቢሉ ድሒሩ ዝርድኣኒ ንዓይ ነገር እንተ ደኣ ሃልዩ፣ ሰለሙን ብዛዕባ ወዲ ያሱ ሓበሬታ ነይርዎ እዩ። ኩነታቱ ርእዩ እዩ ናባይ ድመጸኒ፣ ኣነ ግን ኣይረኣኹን። ጥራይ ወዲ ያሱ ኣብዛ ሰዓት እዚኣ ኣሎ ኢለ እየ ድሓስብ ኣነ። ካልኣይ ድማ ድራር ኣሎ። ግን እተን ኮድ ምሳይ ይኸዳ ስለ ዘለዋ፣ ኣብታ ጥቓይ ዘላ እንዳ ቦጦሎኒ ምስ በጻሕና፣ እተን ነታ ኮድ ክወስዳ ዝሓሰባ ሰባት ዝኾነ ሰብ ኮድ ከይወሰደ፣ ድሓር ኣነ ንሕክምና ይኸይድ ማለት እዩ። ጽቡቕ ሳልማን፣ ክምለስ መውጋእትኻ፣ ብዝተፈላለየ መስመራት ኣቢልካ ናብ ሕክምና ኣቲኻ ክትከውን ትኽእል ኢኻ። እቲ ጉዕዞ ነዊሕ ክኸውን ይኽእል እዩ። ንምሕጻሩ ዝኣክል፣ እስከ ምናልባት ዋላ ካብቲ ሕክምና ምስ ኣተኻ ክንጅምር። ኣብ ሕክምና እዚ ኮለል እናበልኩ ከለኹ ኣነስ ወዲ መለስ ኣብ ሰዋ ተወጊኡ ጸኒሕኒ ኣብ ሰዋ። መራሒ ቦጦሎንኻ? እወ። ኣብ ደመን ተሃሪሙ ኣብ ሰዋ ጸኒሕኒ። ተረኣኽዎ፣ "እታ ወዲ መለስ?" ገለ ብሎ፣ ካልእ ኣይሓተተኒ። "ወዲ ያሱ ኸ?" ናቱ ንዓይ ይርእየኒ ኣሎ። "ወዲ ያሱ ተወጊኡ ኣሎ ግን ክመጽእ እዩ ጥራይ" ይብሎ። "ዋይ ወደይ" ኢሉ ስቕ። ደን ካብኡ ኣነ ንግላስ ገጽና ምስ ከድና፣ ኣብ ግላስ እቲ ሕክምና ከም ዝብለካ፣ ንኹሉ ነቲ ጸላኢ ኣብ ተሰነይ ዝነበረ፣ ካብ ተሰነይ ኣግዒዞም፣ ጎሊጅ፣ ካብ ጎሊጅ ማዕሉባ ኣብጺሖሞ፣ ኣብ ማዕሉባ ተሃሪሙ ዝመጸ ምልክት ነይሩ። ኣብ ማይ ድማ ምስ ተወግአ ኤርምያስን ኣማንን፣ ኣነ ኸኣ እዝነይ ምስ ተሃረምኩ ዝተቐበለና ሃይለ ሚካኤል፣ እሱ እዩ ዝመጽእ። ስምዓኒ ገለ ብል። እታ ሬድዮ ወጺኣ ዶ? እወ ወጺኣ። እተን ኮዳት ከ ተረኪብኩመን ዶ? ድሕሬና ዝርከብ ምልክት እሱ ስለ ዝነበረ እየ ንዑ ድሓቶ ኣለኹ። እወ ይብለኒ። ወዲ ያሱ ኸ? ወላ ሓንቲ ክምልሰለይ ኣይከኣለን። እታ ሓንቲ ዝገበራ ምልክት ተደኣ ሃልያ ነቢዑ ጥራይ። ዘን ኣነ እውን እንታይ ገይረ ኣዒንተይ፣ ካብ ህፃንነተይ ብዙሕ ግዜ ከም ዘይነብዕ እዮም ዝነግሩኒ። ኣብዛ መፅሓፍ እውን ብኸምኡ እያ ተሰኒዳ ዘላ። እስከ ምናልባት ከምኡ እንተነይሩ እቲ ናትካ ባህሪ፣ ናይ ወዲ እያሱ መስዋእቲ ምስ ሰማዕኻ ግን፣ ብዙሕ ከም ዝነባዕካ እዩ ተፃሒፉ ዘሎ ኣብዚ እሞ፣ ከመይ ነይሩ እስከ ኣዕልለና? እንታይ ተሰሚዑካ ሕጂ ሽዑ? እንታይ መስለካ? ኣብ ክልተ ነገር ኢኻ ትቕርቅር። ሓደ እታ ዝደልያ ነበረ ተተግቢራ፣ እታ ሬድዮን እታ ኮድን ክወጻ ኣለዎ። ብሓቂ ካብ ወጺአን ጸላኢ ካብ ተሰነይ ክወጽእ ኣለዎ። ወጺኡ ክሳብ ማዕሉባ ኣብጺሖሞ። እቲ ሓሳቡን ድልየቱን ምስማሩ፣ ዝተፈራረቐ ንብዓት እዩ ነይሩ። ንዓይ ክነብዕ ከለኹ በቲ ሓደ ናይ ሓበን ንብዓት ክኸውን ከሎ፣ በቲ ሓደ ኸኣ ምሳኻ ዝጸንሐ መሰታኻ፣ መጓየይትኻ፣ ኩሉ እንትናኻ ሰብ የለን ኣብዚ ዓለም ካልኣይ ኣይትረኽቦን ኢኻ ክትበሃል ከለኻ ዝስምዓካ ስምዒት። I don't know፣ ማለትሲ ክብድ ኢሉ ይቕሮ። Then ንመጀመርታ ግዜ ካብ ዝፍለጠኒ ዝበዝሐ ንብዓት ዝነባዕኮ ሽዑ እዩ ነይሩ። ሶሪ። ዝኸበርኩም ተዓዘብቲ፣ ደጊምና ደጋጊምና ዝኽርን ክብርን ንሰማእታትና። ወዲ ሓምደ፣ እስከ ናብ እንዳ በረኸት እያሱ እውን ብተደጋጋሚ ከም ትኸይድ ኣዕሊልካኒ ኔርካ። ስለምንታይ ኢኻ ከምኡ ትገብር? ሓርቶም ስድራኸ እንታይ ይስምዖም ይኸውን? ናትካ ሓላፍነት ኣብዚ ከመይ እዩ? ምናልባት ከምቲ ዝግብኣኒ ኣይከይድን። ንዓኻ ዝስምዑኻ ነገራት ኣለዉ። ኣብቲ ከባቢ ክበጽሕ ከለኹ፣ ቪድዮ ክሓልፍ ከለኹ፣ ገለገለ ኩሉ ግዜ ኣብ ውሽጠይ ዝስምዓኒ ነገር ተደኣ ሃልዩ፣ እታ ካብ ከባቢ ዓዲ ዃላ ንተሰነይ ዝሓለፍናላ መዓልቲ እየ ዝዝክር። ሽዕኡ ብዙሓት ደቂ ኣስመራ እዮም ኣብ ትዝታ ተዋሒጦም ነይሮም። ንኣስመራ ረጊጽካ ካብ ኲናት ናብ ኲናት ትሓልፍ ከም ዘለኻ። ሕጂ ፍሉይ ተዘክሮ ኣለዋ። ሽዓኣ በረኸት ኣብቲኣ ገዛና፣ ኣብቲኣ ገዛና ኢሉ ኣብታ ጽርግያ እዩ ዘርእየና። ሕጂ ከምቲ ዝግብኣኒ ኣይኮነን፣ ግን ናብቲ ገዛ ከድካ እቶም ስድራ ክትሪኦም ከለኻ፣ እታ ሓጹር ሃገር ተኸቢራስ፣ እታ ሓጹር ናይ ካንሸሎኦም ብሓጹር ገይሩ ዝሓጽራ ዝነበረ እውን ተነዲቓ ምስ ረኣኽዋ ካልእ ፍሉይ ነገር ተሰሚዕኒ። ኣብዛ መጽሓፍ ከምዚ ኣቐዲምና ዝበልናዮ ብዙሕ መሳጢ ዛንታታት እንድዩ ዘሎ፣ ግን ከም ንኹሎም ጀጋኑና ወይ ድማ ንኹሎም ስዉኣትና ክትውክል ትኽእል እያ ኢልና ኢና ነዚኣ መሪጽናያ ዘለና ማለት እዩ። ከም ኣብነት እምበር ካብ ሕድሕድ ኣይበላለጽን እዩ ኣብዚ ዘሎ ዛንታ። እስከ ሳልማን፣ ከምዚ ከተዕልለኒ ዝጸናሕካ ሕማቕን ጽቡቕን ርኢኻ ኢኻ። እቲ ሕድሪ እውን ኣሎ፣ ኣብ ቦትኡ ኣሎ። ኣብ ስራሕኻ ነዚ ከመይ ኢኻ ተንጸባርቆ? ብሓፈሻ ኩላትና ነዚ ኸ ኣብ ስራሕና ከመይ ኢና ከነንጸባርቆ ዘለና? ኣብ መወዳእታሲ እቲ ሕድሪ እዩ መስለኒ። 20 ሰነ እታ መዓልቲ ክትጽዋዕ ከላስ መዓልቲ መልእኽቲ እያ ብነብሳ። ምኽንያቱ መዓልቲ ስዉኣት ኢልና ኢና ንጽውዓ። ሕጂ ብርእስኻ ድመጽእ ስዉእ እንታይ እዩ እንድሕር ኢልካስ፣ እቲ ንስኻ ክትገብሮ ዝግብኣካ ነገር፣ እቲ ንስኻ ሕጂ ትነብሮ ዘለኻ ናብራ ንኽትነብርን ንኽትከይድን ዝሓለፈ ሰብ ማለት እዩ። ህይወት ዝበጀወ ሰብ እዩ። ኣብ ስርሐይ ጽቡቕ ክኾነለይ ዝደሊ፣ I hope ጽቡቕ ከኣ ይሰርሕ ኣለኹ ኢለ ይሓስብ። ንሳልማን በዛ መጽሓፍ ኣቢልና ኢና ረኺብናካ። ኣብዚ ገለ ነገር ስለ ዝተሰነደ ኢና ንዓኻ ክንረኽበካ ክኢልና። እሞ ንስኻ ከኣ ነዚ ዓቢ ታሪኽ ብኣካል እውን ስለ ዝተሳተፍካዮ ከተዕልለና ክኢልካ ማለት እዩ። በዚ ኣጋጣሚ እስከ ንጸሓፍቲ ታሪኽ እንታይ ተመሓላልፎ መልእኽቲ ኣሎ? ምናልባት ታሪኽ ወለዶታት ዋርሳይ ካብ ባሕሪ ብጭልፋ ኢና ንሪኦ ዘለና። ጸሓፍቲ ታሪኽ ብዙሕ ኣሳይመንት እዩ ዝጽበዮም። ብዙሕ ክጸሓፍ ዘለዎ ነገር ኣሎ። ድሮ እቲ ናይ ገድሊ ገና ተጻሒፉ ከይተወደአ ከሎስ ናይ ምክልኻል ሃገር ኣርኪቡ። ናይ ዋርሳይ፣ ናይ ተጋዳላይ ተጻሒፉ ከይተወደአስ ናይ ዋርሳይ ኣርኪቡ። ስለዚ ጸሓፍቲ ታሪኽ ገና ክጸሓፍ ዘለዎ ታሪኽ ኣሎ። ገና እቶም ብህይወት ተሪፎም ዘለዉ ከይከዱና ከለዉ። ነዚ ክትህበኒ ዝጸናሕካ ኣብ ታሪኽ ዘተኮረ ዝርዝራት ብጣዕሚ እየ ዘመስግነካ። ዝኸበርኩም ተዓዘብቲ መደብና ኣብዚ ዛዚምና ኣለና። ደጊምና ደጋጊምና ዝኽርን መጎስን ንስዋኣትና። ደቅኺ ኣይኮነን ንሓመድ፣ ኣይኮነን ንሓመድ።